በስም አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላክ ምሳኹም ይኹን። ክቡራት ኣሕዋትን ሓትን ደቂ ተዋህዶ ከመይ ውዒልኩም? እግዚአብሔር ይመስገን ኢልና ክነመስግኖ ክሳብ ዛ ሰዓት እዚኣነ ደቂቃን ብሰላም ብጥዕና ገይሩ ዘጽንሐና ልኡለ ባህሪ እግዚአብሔር ኣምላኽና ክብርን ምስጋናን ይብጻሕ እዩ። እሽን ዓመታዊ ክብረ በዓል ሆሳዕና እንኳዕ ብሰላም ኣብጽሐኩም ኣብጽሐና እናበልኩ ሆሳዕና እንታይ ማለት እዩ ዝብል ሕጽር ዝበለ መብራህርሂ ርኢና ከምኡ ከዓ ንበረከተ መዝሙር ክንዝምር ኢና ብሕብረት ኮይና ማለት እዩ። ነዚ ናይ ክብርቲ ሓፍትና ሶልያና ዩቱብ ቻናል ሓድሽ ዝኾንኩም ሰብስክራይብ ብምግባር ቤተሰብ ኩኑ፣ ተኸታተልታ ዝኾንኩም ደሞ ላይክ ብምግባር ነዚ ቪድዮ ጀምርዎ እናበልኩ ንኣኸብለኩም። ሆሳዕና ዝብል ቃል ሆሼዕና ካብ ዝብል ዕብራይስጥኛ ዝመፀ እንትኸውን ኦሎሚ ኣድሕን ማለት እዩ። ሆሳዕና ካብቶም 9 ዓበይቲ በዓላት ጎይታ ሓደ እዩ። በዛ መዓልቲ ክርስቶስ ናብ ኢየሩሳሌም ከተማ እንትኸይድ ኣብ እግሪ ጎቦ ደብረ ዘይት እትርከብ ቤተ ፋጌ እትበሃል ድኻታትን ዝተናዓቖን ሰባት ዝነብሩላ ዓዲ በፅሐ። እዚ ድማ ክርስቶስ ካብ ኣዳም ጀሚሩ ካብ ሰማያዊ ጽጋብን ሃፍትን ዓሬቕና ንዝነበርና ደቂ ኣዳም ብድኽነቱ ንኽንህፍትም ንምግባር ምዃኑ ሊቃውንቲ ይገልጹ። በቲ ድኽነቱ ምእንቲ ክትህፍትሙ ሃፍታም ከሎ ምእንተኻትኩም ድኸየ። ካልኣይ ቆሮንጦስ ምዕራፍ 8:9 ኣብ ቤተ ፋጌ ምስ በጽሐ ዝተኣስረት ኣድግን ዒሎኣን ፈቲሖም ንኸምጽእሉ ኣዘዞም እሞ ሰብ እንተሓትቶም ድማ ጎይታ ይድልዮም ኣሎ ጸኒሑ ድማ ክሰዶም ይበልዎም ኢሉ ለኣኹም። ማቴዎስ ወንጌል ምዕራፍ 21:3 ሃዋርያት ድማ ነታ ተኣሲራ ጸንሐት ኣድጊ ምስ ዒሎኣ ኣምጽእሉ። እታ ዓባይ ኣድጊ ናይ ኣዳም ምሳሌ ክትከውን ከላ እታ ዒሎኣ ከዓ ናይ ደቂ ኣዳም ምሳሌ እያ። ፈቲሕኩም ኣምጽኡለይ ምባሉ ድማ እንሆ ኣዳምን ደቆን ካብ ማእሰርቲ ሓጢኣት ካብ ግዛት ዲያብሎስ ነፃ ዝወፅሉን ዝፍትሕሉን ግዜ ከም ዝኣኸለ ንምግላጽ እዩ። ሃዋርያት ድማ ነቲ ኣድጊ ፈቲሖም ኣምጽእሉ። እዚ ድማ ሎሚ ካህናት ካብ ማእሰርቲ ሓጢኣትና ከም ዝፈትሑና ምስጢራውን ተምሳሌታውን ቃል እዩ። ጎይታኦም ይደልዮም ኣሎ ዝበሉ ድማ ክርስቶስ ንዓና ካብ ሓጢኣት ፈድዩ ከም ዝደልየና እንታይን ናበይን ደሊኻየን ክብሎ ዝኽእል ከም ዘየለ ዘረጋግጽ እዩ። ድሕሪዚ ኣብ ልዕሊ እታ ኣድግን እታ ዒሎኣን ክዳውንቶም ጎዝጎዝሉ እሞ ኢየሱስ ናፍታ ዓባይ ድሓር ድማ ኣፍታ ዒሉ ደየበ። እቶም ህዝቢ ድማ ብምልኦም ክዳውንቶም እናንጸፉ ካብ ጨንፈር ኣእዋም እናሰልዑ ኣብቲ መንገዲ እናነስነሱ ሆሳዕና ንወዲ ዳዊት እቲ ብስም እግዚአብሔር ዝመጽእ ብሩኽ እዩ ሆሳዕና ኣብ ኣርያም እናበሉ ይጭርሑ ነበሩ። ማቴዎስ ወንጌል ምዕራፍ 21 ካብ ቁጽሪ 1 ክሳብ ቁጽሪ 9 ምምልካት ንኽእል። እዚ ከዓ ኣቐዲሙ ነቢይ ዘካርያስ እንሆ ንጉስኪ ለዋህ ኣብ ኣድግን ኣብ ገልገል ኣድግን ተጽዒኑ ናባኺ ይመጽእ ኣሎ ዝበሎ እዩ ማለት እዩ። ስለ ቃሉ በዓል ቤት ዝኾነ ልኡለ ባህሪ እግዚአብሔር ኣምላኽና ክብሪ ምስጋናን ይብጽሕ እዩ እናበልኩ መስዋእቲ ቃኤል ኣልቦ ፍቕሪ እናበልና ብሕብረት ንመስግን። መስዋእቲ ቃኤል ኣልቦ ፍቕሪ ዘይኣረገ ናብ ፈጣሪ ኣገልግሎተይ ሚዛኑ ቀሊሎ መዝገብ ሕይወት ተቂል ተባሂሉ መስዋእቲ ቃኤል ኣልቦ ፍቕሪ ዘይኣረገ ናብ ፈጣሪ ኣገልግሎተይ ሚዛኑ ቀሊሎ መዝገብ ሕይወት ተቂል ተባሂሉ ብሰማያዊ ቃል ከምቶም መላእክቲ ኣብ ኣፈይ መሊአ ተቕረብኩ መስዋእቲ ፍቕሪ ተዘይብለይ መሰሪ ምስጋና መዝሙረይ ተራፊ ኣብ ትሕቲ ደመና ፍቕሪ ተዘይብለይ መሰሪ ደመና መዝሙረይ ተራፊ ኣብ ትሕቲ ደመና መስዋእቲ ቃኤል ኣልቦ ፍቕሪ ዘይኣረገ ናብ ፈጣሪ ኣገልግሎተይ ሚዛኑ ቀሊሎ መዝገብ ሕይወት ተቂል ተባሂሉ ርቱዕ አንደበተይ መስካሪ ወንጌሉ ተዘይተመሪሐ ኣሚነዮ ቃሉ ይስሕት ዘለኹ ነፍሰይ የታልላ ኣለኸ እናበልኮ ወዲቓ እንከላ يسحت يزلخو نفسي يتعدلا
ኣለኽና በልኮ ወዲቓ እንክላ ምስዋቴ ቃኢላል ወፍቅሪ ዘይአርግና ፈጣሪ አገልግሎተይ ሚዛኑ ቀሊሎ መዝገብ ሕይወት ተቄል ተባሂሎ ክፍሊ አካላተይ መቅደስ ተሰይሞ ሜሮን ተቀቢኡ ጥምቀት ተሓቲሙ እቲ ገዛ ጸሎት ማህሌት ዝብልካዮ መውዓሊ ርኩሳን መናፍስት ገይርዮ እቲ ገዛ ጸሎት ማህሌት ዝብልካዮ መውዓሊ ርኩሳን መናፍስት ገይርዮ ምስዋቴ ቃኢላል ወፍቅሪ ዘይአርግና ፈጣሪ አገልግሎተይ ሚዛኑ ቀሊሎ መዝገብ ሕይወት ተቄል ተባሂሎ ሽምካ ይጽውዖ ኢለ ጎይታ ጎይታ ልበይ ግን መሊኣ ኣላ ምስክፋታ ጭጉራፍ ወንጌል አልዕል ገስጸኒ ጎይታ ልቦናይ ከኸወን አፍታ ናይካ ባይታ ጭጉራፍ ወንጌል አልዕል ገስጸኒ ጎይታ ልቦናይ ከኸወን አፍታ ናይካ ባይታ ምስዋቴ ቃኢላል ወፍቅሪ ዘይአርግና ፈጣሪ አገልግሎተይ ሚዛኑ ቀሊሎ መዝገብ ሕይወት ተቄል ተባሂሎ ምስዋቴ ቃኢላል ወፍቅሪ ዘይአርግና ፈጣሪ አገልግሎተይ ሚዛኑ ቀሊሎ መዝገብ ሕይወት ተቄል ተባሂሎ አሜን። ስለ መዝሙሩ ባዕለቤት ዝኾነ ልዑል እግዚአብሔር አምላኽና ክብርን ገናን ይብፅሓዮ። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።